كل جزء كاب صباح جميرك غيري صباح كسرح ينابلخا كتقبرو متدل عبيت مدباتخا كسا حجسها أنت جبر أبوت ودودو يلو أبزقن كتفلتو زلك ميستر إذا تأجمزي ناي عقمي ويناي عدل زي مثل زي خونس سأن مفلاتنا معالتاو نتقبرن زلنا بودا أتيل ماداتنا ين نمنتنا متسعينا بمستر زوسنا زلوا عوت مالت بهندفت زمت تأمر زي خونس ناي معالتاو الماداتنا دمرو تسيتيو كابلو مجمرخا إذا نبزا فيديو زي إن نرين قللتي كندما أزين تقمت لمادات فليت خانت تقبير خاين أبوش تحت سير جزي نوع الخون كسع زجر مكة تغير خا مولو بمولو حدش سبك تخوني خا سلام زي هو تخاز غيرو نعبيت خا وسن تزخون تملتها فيديو تاعت مقام تقرنيا زدالو له نانا تيوبي نزم الدلاو زدالو لكم دما أنا حوكم ناتاني إن كان لي حدش تنتخونكم سبسكرايب قبرو أبيني عدن كتمان خونكم كم تكتادو نزلهم دما أب تحتي أب كومنت صحفلي أبزا فيديو هوتخا كابت زلخايو نابزلع على نعاوتن حاوسن درجة كسقاقرا زغلا سلاسة أزيوم تقنت لمادات حيزلهم متزلهم كابلو مجمير خايو تخاك تغير دلو انتخونخا سع مودة تزا فيديو زي حبير خان نتنح أتقدامي تلمدي مسقانا أي مبزحتو اقزح حنقولنا ببهريو نتقودي لنا زلو نقر نتزيت عوة مدونا نتزقات أمنات أجمعت راح يفعلوا زري إذا دما كل جزء ناي حرقانن ناي ጭንቀትን ስምዒት ከም ዘለዎና ይዝገብር ካብሎም ጀሚር ኻግን ሓድሽ ልማድ ከተማዕብል ለካ መዓልታዊ ንግሆ ካብ ዓራትኻ ክትስእ ከለኻ ወላ ሓንቲ ስራሕ ከይጀመርኻ ስለቲ ዘለካ ጥዕና ስለቲ ምስ ተፍቅሮም ሰባት ዘለካ ህይወትን ስለቲ ሓዳስ መዓልትን ወይ ካልእ ዝደለኻዮም ሰለስተ ነገራት ፈሊኻ ብልብኻ መስግን ምስጋና ማለት ዘለካ ነገር ኣቕሊልኻ ምርኣይ ዘይኾነስ ነቲ ዘለካ በረከት ክብሩ ቦታ መሃብ ማለት እዩ ስነ ልቦናዊ መጽናዕታት ከም ዝሕብርዎ ምስጋና መዓልታዊ ዝለማመዱ ሰባት ኣብ ውሽጦም ዘሎ ናይ ጭንቀት ሆርሞን ወይ ኮርቲሶል ብዝለዓለ ደረጃ ክቕንስ ከሎ ናይ ሓጎስን ሰላምን ስምዒቶም ድማ ብዕፅፊ ይውስኽ ነዚ ልማድ እዚ 30 መዓልትታት እንተቐፂልካዮ ንዓለም እትጥምተሉ መነፅርካ ሙሉእ ብምሉእ እዩ ዝቕየር እቲ ካልኣይ ልማድ ድማ ኣይፋለይን ምባል ወይ ኖ ምባል ምልማድ እዩ ንኩሉ ሰብ ክትሐጉስ ኢልካ ንኩሉ ዝመፀልካ ፃውዒት እወ ክትብል እንተፈቲንካ ንነብስኻን ንዕላማኻን ኖ ከም ትብለን ዘለካ እዩ ዝቁፀር ኣብዛ ዓለም ግዜኻ እቲ ዝዓበየ ርእሰ ማልካ እዩ ንዓኻን ንመንነትኻን ንመፃኢኻን ዘይጠቅም ግዜኻ ጥራሕ ዝውድእ ናይ ፈተውትኻ ዕላል ይኹን ወይ ዘይረብሕ መደባት ክመፅእ ከሎ ብትሕትና ግን ድማ ብትብዓት ኖ ምባል ክትለማመድ ኣለካ ንሰባት ኖ ክትብል ከለካ ንነብስኻን ንራእይኻን ኢኻ እወ ትብል ዘለካ ነዚ ልማድ እዚ ክተማዕብሎ ከለካ ሰባት ንግዜኻ ክፈርሕውን ክኽብርውን እዮም ዝጅምሩ እቲ ሳልሳይ ልማድ ድማ ምስ ነብስኻ ኣውንታዊ ዘረባ ምግባር እዩ ወይ ድማ ፖዚቲቭ ሰልፍ ቶክ ንብሎ እዩ ምስ ነብስኻ ክትዛረብ ከለካ ዘረባኻ ከመይ እዩ ሓደ ጌጋ ክትሰርሕ ከለካ ወይ መደብኻ ከይሰለጠ ክተርልፍ ከሎ ኣነ ከንቱ እየ ብስሩዕ ዕድል ዝበሃል ነገር የብለይ ኣነ ብስሩዕ ይሰልጠንን እዩ ዲኻ ትብል እንድሕር ብውሽጥኻ ከምኡ ኢልካ ትዛረብ ኮንካ ኣስተውዕል ክቡርሓው ኣብዛ ዓለም እዚ ካባኻ ንላዕሊ ምሳኻ 24 ሰዓት ሙሉእ ዝነብር ሰብ የለን እቲ ውሽጣዊ ድምፅኻ ኩሉ ግዜ ዘናእሰካን ዘፈራርሕካን ድኽመትኻ ጥራሕ ዝነግረካን እንተኮይኑ ካብ ሰባት ጽቡቕ ነገር ክትጽበይ ትኽእልን ኢኻ ካብ ሎሚ ጀሚርካ ምስ ነብስኻ ክትዛረብ ከለኻ ልክዕ ከም ምስ እትፈትዎን ክዕወት ምስ እትደልዮን ሓውኻን ጌርካ ተዛረብ ጌጋ ክትሰርሕ ከለኻ ፀገም የብሉን ካብዚ ክንመሃር ኢና ክትኽእሎ ኢኻ ኢልካ ንባዕልካ ክትዛረቦ ኣለካ ነብስኻ ብኣውንታዊ ቃላት ክትሃንፆ ከለኻን እቲ ምስ ውሽጥኻ ትዛረቦ ኣዘራርባ ክቕየር ከሎ እቲ ናይ ዓወት ዓቕምኻ እውን ብተመሳሳሊ ዓቢ እዩ ራብዓይ ልማድ ድማ ምስሊ ዓወት ወይ ድማ ቪዥዋላይዜሽን ንብሎ እዩ እዚ ልማድ እዚ መብዛሕትኦም ውፅኢታውያን ስፖርተኛታት ወይ ድማ ዕውታት ሰባት መዓልታዊ ዝጥቀምሉ ሚስጥር እዩ ሓንጎልና ኣብ መንጎቲ ብጭቡጥ ዝገበርናዮ ነገርን ኣብ ውሽጢ እቲ በእምሮና ጥራሕ ብዓሚቕ ስምዒት ስኢልና ዝገበርናዮ ነገርን ፈልዩ ናይ ምርዳዕ ዓቕሚ የብሉን መዓልታዊ ን5 ደቃይቕ ጥራሕ ዓይንካ ዓሚትካ እቲ ክትበፅሖ እትደሊ ዓብይ ዕላማኻ እቲ እትምነዮ ስራሕ ወይ ድማ እቲ ክትበፅሖ እትደሊ ናይ ቁጠባ ናፅነት ልክዕ ከም ዝተዓወተልካ ጌርካ በእምሮኻ ሰኣሎሞ ካብ ቀፂልካ እቲ ድሕሪ ዓወትካ ዘሎ ስምዒት ሓጎስ ሙሉእ ብምሉእ ዓይንካ ዓሚትካ ከለካ ይሰማዓካ እዚ ልማድ እዚ ንእምሮኻ ናብቲ ዕላማ ከም ዘተኩርን መዓልታዊ ነቲ ደልዮ ዓወት ዘምፅኡ ዕድላት ጥራሕ ፈልዩ ከም ዝርእን እዩ ዝገብሮ ሓምሻይ ልማድ የዕሩኽትኻ ምምራፅ እዩ ወለድና ክምስሉ ከለዉ መን ምዃንካ ክነግረካ ምስ መን ከም ትውዕል ንገረኒ ይብሉ ስለዝኾነ ንስኻ ናይቶም መዓልታዊ ግዜኻ እትሕልፈሎም 5 ሰባት ድምር ውፅኢት ኢኻ ይበሃል
እቶም መዓልታዊ ምሳኻ ዝውዕሉ ኣዕሩኽትኻ ዓብዪ ራእይ ዘለዎም ንቅድሚት ዝስጉሙን ዘተባብዑኻን እንተኾይኖም ንስኻ እውን ክትልወጥን ክትዓብን ኢኻ። ብኣንጻሩ ኩሉ ግዜ ዘማርሩ ወልፈኛታት ግዜኦም ዝቐትሉ ንሰባት ዝሓምዩ ብሓፈሻ ኣብ ሕማቕ ልማዳት ዝነብሩ እንተኾይኖም ድማ ወላ ዓብዪ ዕላማ ይሃልውኻ ቀስ ብቐስ ናብቲ ንሳቶም ዘለውዎ ጉድጓድ ክትሰሓብ ኢኻ። ኣዋዕላኻ ምምራፅ ማለት ንሰባት ምፅላእ ማለት ኣይኮነን፣ ግን ንመጻኢኻ ንመንነትኻን ክትብል ምስቶም ዘነቃቕሑኻን ዘዕብዩኻን ሰባት ጥራሕ ግዜኻ ንምሕላፍ ክትመርፅ ከለኻ ማለት እዩ። ሻድሻይ ልማድ ሓሳባትካ ምፅሓፍ እዩ ወይ ድማ ጆርናሊንግ እንብሎ እዩ። መብዛሕትኡ ግዜ እምሮና ብብዙሓት ሓሳባት ብጭንቀትን ብብዙሕ መደባትን ስለ ዝመልእ ልክዕ ከምቲ ዝመልአ ኮምፒተር ክኸብደና እዩ ዝጅምር። ነዚ ፀገም እዚ እቲ ዝበለፀ መፍትሒ ድማ ሓሳባትካ ኣብ ወረቐት ምፅሓፍ እዩ። መዓልታዊ ምሸት ወይ ንግሆ ኣብ ወረቐት ኣብ ውሽጥኻ ዝስምዐካ ዘሎ ስምዒት፣ ዘጨንቐካ ዘሎ ነገር ወይ ድማ ክትሰርሖ ዘለካ መደባት ኩሎም ኣብቲ ወረቐት ፅሓፎም። ሓሳባትካ ክትፅሕፍ ከለኻ እቲ ሓሳብ ካብ እምሮኻ ወፂኡ ኣብ ቅድሚ ዓይንኻ ስለ ዝቕመጥ ብንጹር ክትሪኦ ኢኻ ትጅምር። መዓልታዊ ምፅሓፍ ንእምሮና ህድኣትን ሰላምን እዩ ዝህብ። ነቲ ዝተሓላለኸ ውሽጣዊ ፀገምካ ድማ ብቐሊሉ ክትፈትሖ እውን ኣዝዩ እዩ ዝሕግዘካ። ሻውዓይ ልማድ ድማ ንነብስኻ ይቕረ ምባል ወይ ድማ ሰልፍ ፎርጊቭነስ እዩ። ክንደይ ግዜ ኢና ብናይ ትማሊ ጌጋና ብዘጥፋእናዮ ግዜ ወይ ድማ ብዝወሰድናዮ ጌጋ ውሳነ ሎሚ ንነብስና ንቐፅዓን ኣብ ፀፀት ንነብር ዘለና። ኣስተውዕል ሓወይ፣ ትማሊ ሓሊፍ እዩ ኣይኮነን። ትማሊ ሕዚ ሓደ ሰከንድ እኳ እንድሕሪት ክትምለስ ኣይትኽእልን ኢኻ። ብናይ ትማሊ ጌጋኻ ንነብስኻ ኩሉ ግዜ ተዋርዳን ትቐፅዓን እንትኾንካ ሎሚ ሓድሽ ነገር ክትሰርሕ ዓቕሚ ይህልወካን እዩ። ካብ ሎሚ ጀሚርካ ንነብስኻ ይቕረበላ እሞ ትማሊ ተሰናኺለ ነይረ ግን ድማ ኣነ ሙሉእ ወይ ድማ ፐርፌክት ኣይኮንኩን ምክንያቱ ሰብ እየ። ግን ካብዚ ስሕተተይ ዘይተማሂረ ኣለኹ በል። ንነብስኻ ይቕረ ምባል ማለት ብጌጋኻ ምኹራዕ ማለት ዘይኮነስ ካብቲ ናይ ትማሊ ኣሲሩ ሒዝካ ዝነበረ ሰንሰለት ተፈቲሕኻ ሎሚ ብሓዱሽ ተስፋ ንምስጓም ንነብስኻ ካልኣይ ዕድል ምሃብ ማለት እዩ። እቲ ሻምናይ ልማድ ድማ ኣብ ሓደ ግዜ ሓደ ነገር ጥራሕ ምስራሕ ወይ ድማ ሲንግል ታስኪንግ ንብሎ። ኣብዚ እዋን ብሓንሳብ ብዙሕ ነገር ምስራሕ ከም ሓደ ፅቡቕ ክእለት እዩ ዝውሰድ። ግን ሓንጎልና ብሓንሳብ ክልተ ኣቓልቦ ዝሓቱ ነገራት ብሓደ ግዜ ክሰርሕ ይኽእልን እዩ። ኣብ ከምዚ ዝበለ ነገራት ሓንጎልና ከምዚ እዩ ዝገብር። ካብቲ ሓደ ኣቓልቦ ዝደሊ ናብቲ ሓደ ብቕልጡፍ ጥራሕ እዩ ዝዘልል። እዚ ድማ ሓንጎልና ቀልጢፉ ከም ዝደክምን ፍርያትነትና ብዝለዓለ ደረጃ ከም ዝወርድን እዩ ዝገብር። ስለዚ ነዚ ሓድሽ ልማድ እዚ ክተማዕውሎ ኣለካ። ሓደ ስራሕ ክትሰርሕ ከለኻ ስልክኻ ዕፀቦ ወይ ድማ ሳይለንት ግበሮ እሞ ኣብ ሓደ ስራሕ ጥራሕ ሙሉእ ትኹረትካ ሂብካ ስራሕ። ንሱ ምስ ተወደአ ድማ ቀፂልካ ናብቲ ካልእ ስራሕ ብሙሉእ ትኹረትካ ስራሕ። ሓደ ነገር ጥራሕ ብንፅል ክትሰርሕ ከለኻ እቲ ናይ ስራሕካ ፅሬት ክውስኽ እዩ ዝገብር። ታሽዓይ ልማድ ድማ ቀፃሊ ምምሃር ወይ ድማ ላይፍ ሎንግ ለርኒንግ እንብሎ እዩ። ዓለምና ብዝለዓለ ቅልጣፈ እያ ትቀየር ዘላ። ትምህርቲ ወዲእኻ ዲግሪ ወይ ማስተር ስለ ዝሓዝካ ፍልጠት ዘጥርካ ይመስለካ ይኸውን። ግን ድሕሪ ምምርላቕካ ምምሃር እንድሕሪ ኣቋሪፅካ ዕድሜኻ ብዘየገድስ ብእምሮኻ ግን ክትኣረግ ኢኻ ትጅምር። ስለዚ መዓልታዊ ሓዱሽ ነገር ምምሃር ልማድ ክትገብሮ ኣለካ። እዚ ማለት ኣብ ወርሒ ሓደ ሓዱሽ ክእለት ንምምሃር ክትፍትን ኣለካ። ወይ ድማ ሓዱሽ ናይ ኮምፒተር ክእለት፣ ናይ ዲጂታል ማርኬቲንግ ክእለት፣ ናይ ቋንቋ ወይ ድማ ካብ መፅሓፍ ዝረኸብካዮም ሓሳባት ተለማመድ። ብቐፃሊ ክትምሃር ከለኻ ሓንጎልካ ኩሉ ግዜ ንቑሑን ሓዱሽን ኮይኑ እዩ ዝውዕል። እቲ ዝበለፀ ወፍሪ ኣብ ልዕሊ ነብስኻን ኣእምሮኻን እትገብሮ ወፍሪ ናይ ፍልጠት ምዃኑ ከይትርስዕ። 10ይ ልማድ ምስ ተፈጥሮ ምዃን። መብዛሕትኡ ግዜና ኣብ ውሽጢ ብኣርባዕተ መንደቕ ዝተዓፀወ ገዛ ወይ ኣብ ቅድሚ ኮምፒተርን ቴሌቭዥንና ንውዕል። እዚ ድማ ንመንፈስና ከም ዝጭነቕ እዩ ዝገብሮ። ተፈጥሮ ግን ሰላም ዝህብ ዓብዪ ፈውሲ እዩ ዘለዎ። መዓልታዊ ምሸት ወይ ንግሆ ንቁርብ ግዜ ናብ ደገ ወፂኻ ኣብ ተኽሊ ዘለዎ ቦታ ወይ ንፋስ ዘለዎ ከባቢ ንተፈጥሮ ዝተማቐር ንኣካላትኻን ንእምሮኻን ፅሩይ ኣየር ሃቦ። ምስ ተፈጥሮ ክትተሓዝ ከለኻ እቲ ውሽጣዊ ውጥረትካ ክቕንስን ኣእምሮኻ ክሕደስን ንህይወት ብዝበለፀ ተስፋ ክትጥምታን እዩ ዝሕግዘካ። መበል 11 ልማድ ካብ ድቃስኻ ብንግሆ ምትሳእ እዩ። ዓለም ገና ከይተበራበረት እቲ ናይ ስራሕን ናይ ስልኪ መልእኽትታትን ማዕበል ከይጀመረ ንግሆ ሰዓት 5 ወይ 6 ክትስእ ከለኻ ንነብስኻ ፍሉይን ውፅኢታውን ግዜ ኢኻ ትህባ። እዚ ግዜ እዚ ሓንጎልካ እቲ ዝበለፀ ጉልበትን ትኹረትን ዘለዎ እዋን እዩ። መብዛሕትኦም ኣብ ዓለም ዘለዉ ዕዉታት ሰባት ነተን ቀዳሞት ናይ ንግሆ ሰዓታቶም ንነብሶም ክሃንፁ፣ ከንብቡ ወይ መደብ መዓልቶም ከውፅኡን ወይ ድማ ስፖርት ክሰርሑ እዮም ዝጥቀምሉ። ኣንጊኻ ምትሳእ ማለት ናይ ድቃስ ግዜኻ ምስራቅ ዘይኮነስ ንመዓልትኻ ቀዲምካ ብምጅማር ኣብ ልዕሊ ግዜኻ ቁፅፅር ከም ዝህልወካ ምግባር ማለት እዩ። ነበር 12 ልማድ ድማ ኣዝዩ ቀሊል ግን ከዓ ሰባት ዝዝንግዕዎ ማይ ምስታይ ወይ ድማ ሃይድሬሽን እዩ።
ሓንጎልናን ኣካላትናን ን7 ወይ 8 ሰዓት በጢሎም ደቂሶም ክሓድሩ ከለዉ ብዙሕ ፈሳሲ እዩ ዝጎድሎም መብዛሕትኡ ግዜ ንግሆ ክትስእ ከለና ዝስምዐና ድኻም ወይ ድማ ናይ ርእሲ ሕማም ናይ ድቃስ ምስኣን ዘይኮነስ ናይ ማይ ምስኣን ወይ ዲሃይድሬሽን ምልክት እዩ ስለዚ ነዚ ሓዱሽ ልማድ ክትለማመዶ ኣለካ ልክዕ ካብ ድቃስካ ምስ ተሳእኻ ቡን ወይ ሻሂ ቅድሚ ምስትይኻ እንተወሓደ ሓደ ብርጭቆ ማይ ስተ እዚ ማይ እዚ ንኩሎም ናይ ውሽጣዊ ኣካላትካ የበላብሎም እሞ ካብ ሓንጎልካ እውን መርዛም ኬሚካላት ከም ዝወፁ ብምግባር ሽዑ ሓዱሽ ናይ ምንቃሕ ጉልበት እዩ ዝህበካ መበል 13 ልማድ ድማ ንኻልኦት ሰባት ምትብባዕ እዩ ኣብዚ ዓለም ድኽመት ሰባት ምእላሽን ንሰባት ምንቃፍን ኣዝዩ ቀሊል ነገር እዩ ናይ ሰብ ጽቡቕ ነገሩን ስሩሑን ፈሊኻ ምምስጋን ግን ናይ ዓበይቲ እምሮ ዘለዎም ሰባት ልምዲ እዩ ንስኻ እውን ካብ ሎሚ ጀሚርካ ኣብ መሓዙትካ መሳርሕትካ ወይ ኣብ ስድራ ቤትካ ጽቡቕ ነገር ክትርኢ ከለኻ ካብ ልብኻ ዝመንጨወ ናይ ምስጋናን ናይ ምትብባዕን ቃላት ለግሰሎም ሎሚ ዝሰራሕካዮ ስራሕ ኣዝዩ ጽቡቕ እዩ ወይ እዚ ባህርኻ እዚ ኣዝዩ ደስ ዝብለኒ ወሎ ኣብዚ ክትፈልጦ ዘለካ ሓደ ሓቂ ሰባት ብውሽጦም ክብርን ኣፍልጦን ይደልዩ እዮም ንሰባት ከተተባብዕ ከለኻ ኣብ ውሽጦም ሓዱሽ ናይ ስራሕ ድፍኢት ኢኻ ትፈጥር ንውሽጥኻ እውን ዓብዪ ናይ ሓጎስን ዕግበትን ስምዒት ይህበካ እዩ መበል 14 ልማድ ድማ ሕጊ 80-20 ወይ ድማ ፓሬቶ ፕሪንሲፕል ንብሎ እዩ እዚ ሕጊ 80-20 እዚ ዝምህረና 80 ካብ 100 እትረኽቦ ዓብዪ ውፅኢት ካብታ 20 ካብ 100 እትትግብራ ኣዝያ ወሳኒ ስራሕካ እዩ ዝመፅእ እዩ ዝብለና ንሕና ግን መብዛሕትኡ ግዜና ወይ ድማ እቲ 80% ግዜና ብኣናእሽቱን ዘይረብሕን ኣብ ኣቃልቦ ዝሰርቁ ነገራትን ኢና ነሕልፎ ካብ ሎሚ ጀሚርካ ፍርያትካን ውፅኢትካ ንምዕባይ መዓልታዊ 80 ካብ 100 ለውጢ እተርእየኒ 20 ካብ 100 ቁልፊ ስራሕ ሎሚ ኣየነይቲ እያ ኢልካ ንነብስኻ ሕተት ነታ ቁልፊ ስራሕካ ለሊኻ ብቐዳምነት ንዓኣ ስራሕ ውፅኢታዊ ምዃን ማለት ብዙሕ ነገራት ብሓደ ግዜ ምስራሕ ማለት ዘይኮነስ ነቲ ዝበለፀ ለውጢ ዘምፅእ ነገር ፈሊኻ ብግቡእ ምስራሕ ማለት እዩ ነበር 15 ልማድ ድማ ንምሸትካ ምድላው እዩ ንጎ ካብ ድቃስካ ምስ ተሳእኻ ሎሚ እንታይ ክሰርሕ ኢልካ ክትሓስብ እንተጀሚርካ ሓንጎልካ ድሮ ተሸኒፉሎ ማለት ምክንያቱ ዘለዎ ጉልበት ኣብ ሎሚ እንታይ ክሰርሕ ዝብሉ ውሳነታት ብምጥፋእ ቀልጢፉ ክሳላቸው ይጅምር ስለዚ እቶም ጽባሕ ክትገብሮም ዘለካ መደብ ሎሚ ምሸት ቅድሚ ምድቃስካ ነቶም ሰለስተ ዋና ዋና ነገራት ጥራሕ ኣብ ወረቀት ጽሒፍካ ደቅስ እዚ ልማድ እዚ ክልተ ዓብዪ ጥቕሚ ዘለዎ ቀዳማይ ሓንጎልካ ብዘይ ጭንቀትን ሰላማዊ ድቃስን ክረክብ ይሕግዞ ካልኣይ ንጎ ካብ ድቃስካ ክትስእ ከለካ ብንጹርን በበይ ክትጅምር ከም ዘለካን ስለትፈልጥ ብዘይ ምውልዋል ቀጥታ ናብ ስራሕካ ኢኻ ትኣቱ ስለዚ መዓልትካ ዕውት ክትኸውን ተደሊኻ ካብቲ ማሊ ምሸት ጀምርላ መበል 16 ልማድ ድማ ጽሩይ ከባቢ መሓዝ እዩ እቲ እትነብረሉ ወይ እትሰርሐሉ ከባቢኻ ነቲ ናይ ውሽጢ ኣእምሮኻ ኩነታት እዩ ዘንጸባርቕ ናይ ስራሕ ክፍፍል ዓራትካ ወይ ጠረጴዛኻ ዝተሓላለኸን ዝተበላሸወን ወይ ዝረስሕን እንተኾይኑ ኣእምሮኻ እውን ብተመሳሳሊ ይበታተንን ትኹረትካ እውን ትስእኖን ኢኻ ስለዝኾነ ካብ ሎሚ ጀሚርካ እዚ ሓዱሽ ልማድ ከተማዕውሎ ኣለካ ንጎ ካብ ድቃስካ ክትስእ ከለካ ቀዳማይ ስራሕካ ዓራትካ ምንጻፍ ክኸውን ኣለዎ ስራሕካ ክትጅምር ከለካ እውን ነቲ ጠረጴዛኻ ክተጽርዮ ኣለካ እዛ ንእሽቶ ትመስል ተግባር እዚኣ ንሓንጎልካ ኩሉ ነገር ኣብ ትሕቲ ቁፅፅርን ስርዓትን እዩ ዘሎ ዝብል ናይ ስነ ልቦናዊ ምልክት ይሰደሉ እሞ ብምሉእ ምርግጋዕ ንክትሰርሕ ዓብዪ ሓገዝ እዩ ዝኾነካ መበል 17 ልማድ ድማ ጥዑይ ኣመጋግባ ወይ ሄልዚ ኢቲንግ እዩ ኣካላትና ልክዕ ከም ሓንቲ ክባር መኪና እዩ እንተኢልና እቲ ንበልዖ ምግቢ ድማ ነዳዲ ናይታ መኪና እዩ ማለት እዩ መዓልታዊ ዘይጥዑይን ሽኮርን ዘይትን ዝበዝሖ ምግቢ ኣብዚሕካ ትምገብ እንትኾንካ እቲ ሞተርካ ቀልጢፉ ይደክምን ይበላሸውን እዩ መብዛሕትኡ ግዜ ድማ ድሕሪ ምግቢ ዝስምዐና ናይ ምስልቻይን ድቃስ ምምፃእን ጽዕንዕን ምባልን ስምዒት ካብቲ ዝበላዕናዮ ምግቢ ዝመጽእ ስለዚ ንነብስኻ ክተኽብራ ኣለካ ጥዑይ ምግቢ ድማ ክትህባ ኣለካ ኣሕምልትን ፍረምረን ድማ ኣዘውቲርካ ክትምገብ ኣለካ ካብቶም ቀልጢፎም ዝዳለው ወይ ድማ ፋስት ፉድስ እንብሎም ድማ ክትርሕቕ ኣለካ ንጥዑይ ኣመጋግባ ልማድ ክትገብሮ ከለካ ኣካላዊ ጥዕና ጥራሕ ዘይኮነስ እቲ መዓልታዊ ዘለካ ናይ ስራሕን ጉልበትን ንቕሓት ብዝለዓለ ደረጃ እዩ ዝውስኽ መበል 18 ልማድ ድማ ሕጊ 5 ደቓይቕ ይበሃል ሓደ ሓዱሽ ስራሕ ክትጅምር ከለካ ወይ ሓደ ከቢድ መደብ ክንኸፍት ከለና እቲ ዝኸበደ ክፋል ነቲ ስራሕ እሱ ምጅማር እዩ ሓንጎልና ነቲ ናይ ስራሕ ክብደትን ድኻምን ክሓስቦ ከሎ ይፈርሕ እሞ ጽባሕ ክሰርሖ እናበለ እዩ ዘደንግዮ ነዚ ነገር እዚ ንምስባር ድማ ሕጊ 5 ደቓይቕ ክትጥቀም እዩ ዘለካ ዝኾነ ክትሰርሖ ዘለካ ስራሕ ክትጅምሮ ከቢድካ እንተኾይኑ ንነብስኻ ከምዚ ክትብል ኣለካ ን5 ደቓይቕ ጥራሕ ክሰርሖ እሞ ድሕሪኡ እንተደልየ ክሓድጎ እየ ብምባል ነቲ ስራሕ ጀምሩ ሓንጎልካ 5 ደቓይቕ ስለ ዝኾነ ወዲያው ይስማዕማዕ ኣብዚ ተዋና ሚስጥር ግን ሓንሳብ ስራሕ ጀሚርካ 5 ደቓይቕ ምስ ሕለፍካ እቲ ናይ ምስልቻይን እቲ ናይ ምፍራሕን ስምዒት ይጠፍእ እሞ ነቲ ስራሕ ሙሉእ ብምሉእ ክትቕጽሎ ኢኻ ትመርጽ እቲ ጸገም ናይቲ ስራሕ ዘይኮነስ ናይቲ ምጅማር እዩ ነይሩ በዛ ሕጊ 5 ደቓይቕ ተጠቒምካ ንኽብድ ዝበሉ ስራሕቲ ንክትጅምሮን ጽባሕ ክሰርሖን ንትብሎም ነገራት ክትስዕሮም ትኽእል ኢኻ
ነበር 19 ልማድ ድማ እኹል ድቃስ ወይ ድማ ኳሊቲ ስሊፕ ንብሎ እዩ ኣብዝሎም ዘለና ዓለም ውሑድ ምድቃስን ንሰዓታት ምስራሕን ከም ጅግነት እዩ ዝውሰድ ግን ሳይንስ ከም ዘረጋገጾ ዘይደቀሰ ሓንጎል ልክዕ ከም ዝሰኸረ ሰብ ይሰርሕ ውሳነታቱ የተዓናቀፍ ትኹረቱ ይበታተን ስምዒቱ ድማ ቀልጢፍ ይቁጣዕ መዓልታዊ ካብ 7 ክሳብ 8 ሰዓት ብግቡእ ምድቃስ ልማድካ ክትገብሮ ኣለካ ቅድሚ ምድቃስካ ድማ 1 ሰዓት ቀዲምካ ስልክካ ክተጥፍእ ወይ ድማ ካብ ኢድካ ክትርሕቅን ክፍልካ ጸልማትን ዝውሕሉን ክትገብሮን ኣለካ እኹል ድቃስ ማለት ግዜ ምብኻን ዘይኾነስ ነቲ ጽባሕ ትሰርሖ ስራሕ ጉልበትን ንቕሓትን ንኽህልወካ ትገብሮ ዓቢ ውልቃዊ ወፍሪ እዩ መበል 20 ልማድ ድማ ናይ ንግሆ ጸጥታ ወይ ድማ ሞርኒንግ ሳይለንስ እዩ ሎሚ መብዛሕተና ካብ ድቃስ ክንትስእ ከለና እታ ቀዳመይቲ እንወስዳ ስጉምቲ ስልክና ሒዝና ናብ ማሕበራዊ መራኸቢታት ምእታው እዩ ሓንጎልና ካብ ድቃስ ገና ከይተበራበረ ናይ ሰባት ዕላል ሕማቕ ወረታት ዜና ወይ ናይ ፌስቡክን ቲክቶክን ቪድዮታት ክንሰደሉ ከለና ብኡንቡ ናብ ናይ ስንባደ ስምዒት እዩ ዝኣቲ እዚ ድማ ነቲ ዝተረፈ ሙሉእ መዓልትና ብውጥረትን ጭንቀትን ከም እንውድኦ እዩ ዝገብረና ካብ ሎሚ ጀሚርካ ካብ ድቃስካ ክትስእ ከለካ ግን ነተን ቀዳሞት 10 ወይ 15 ደቂቕ ስልክካ ፍጹም ከይትትንክፍ ኣብ ጸጥታ ኮፍ በል እሞ ንውሽጥኻ ስምዓዩ ትንፋስካ እውን ኣስተማቕሮ እዚ ናይ ንግሆ ጸጥታ እዚ ንሓንጎልካ ብህድኣት ክጅምርን ናብ ሓሳባትካ ክትሰናዳእን መዓልትኻ ተረጋጊእካ ክትቕበሎን ዓብዪ ዓቕሚ እዩ ዝህበካ ስለዝኾነ ካብ ድቃስካ ድሕሪ ምትሳእኻ ነተን ቀዳሞት ደቃይቕ ናይ ነፃነትካ ዞባ ጌርካ ረእየን ነበር 21 ልማድ ድማ ብደንብ ምድማፅ እዩ መብዛሕትኡ ግዜ ሰባት ክዛረቡና ከለው ንሕና ንምስማዕ ዘይኮነስ እንታይ ኢለ ክምልሰሎም እናበልና ኢና ንሰምዖ እዚ ግን ኣብ መንጎናን ኣብ መንጎቶም ሰባትን ሓቀኛ ርክብ ከም ዘይህሉ እዩ ዝገብር ካብ ሎሚ ጀሚርካ ግን ነዚ ሓዱሽ ልማድ እዚ ክትለማመድ ኣለካ ሓደ ሰብ ወይ ሓደ ዓርክኻ ይኹን ሓደ ሓውካ ክዛረብ ከሎ ኣቓልቦኻ ሙሉእ ብሙሉእ ናብኡ ግበሩ ስልክኻ ቀምጦ እሞ ንቓላቱ ጥራሕ ዘይኮነስ ነቲ ስምዒቱ እውን ብምርዳእ ስምዓዩ ብደንቢ ምድማፅ ማለት ንሰባት ክብርን ቦታን ምሃብ ማለት እዩ ነዚ ልማድ እዚ ከተማዕብሎ ከለካ ሰባት ምሳኻ ክዕልሉ ሰላም ክስምዖም እዩ እቲ ማሕበራዊ ተሰማዕነትኻን ተቐባልነትኻን እውን ብዝለዓለ ደረጃ ክዓቢ እዩ መበል 22 ልማድ ድማ ካብ ምጉርምራምን ምምራርን ምርሓቕ እዩ ኣብ ህይወትና ኩሉ ግዜ ነገራት ልክዕ ከምቲ ዝደለናዩ ይኹኑ ዝኸዱ ፀገማት ኣብ ህይወት ፈተናታት ዘይተዓወቱ መደባት ከጋጥሙና ባህርያዊ እዩ እቲ ክትዕውቶ ዝሓሰብካዮ ነገር ስለዘይሰለጠ ጥራሕ ክተማርን ተውዒልካ ንእምሮኻ ኣብ ናይ ግዳይ ስምዒት ወይ ድማ ቪክቲም ሜንታሊቲ ኢኻ ትእትዎ ዘለኻ ምጉርምራምን ምምራርን ጉልበትካ ካብ ምውዳእ ሓሊፉ ወላ ሓንቲ ፍታሕ የምፀልካን እዩ ስለዚ ነዚ ሓዱሽ ልማድ እዚ ክተማዕብሎ ኣለካ ሓደ ፀገም ክመፅእ ከሎ ካብ ምጉርምራምን ምምራርን ረሓቕ እሞ ሽዑ እምሮኻ ናብቲ ፍታሕ ወይ ድማ ሶሉሽንስ ከም ዝጥምት ግበሩ እዚ ነገር ተበላሽሉ ሕጂ ካብዚ ንምውፃእ እንታይ ክገብር ይኽእል ብምባልን ወይ ድማ ካልኦት ተመሳሳሊ ናብ መፍትሒ ዝወስዱካ ሕቶታትን ንሕተት ለውጢ ብምጉርምራምን ብምምራርን ዘይኮነስ ስጉምቲ ብምውሳድ ዝመፅእ ነበር 23 ልማድ ድማ መጀመርታ ናይ ምዕቋር ልምዲ ወይ ድማ ሴቪንግ ፈረስት ይሃልኻ እዩ ሰባት ኣብ ቁጠባዊ ህይወቶም ዝገብርዎ እቲ ዝዓበየ ስሕተት እንተሃለወ ኣታዊ ምስ ረኸቡ ቀዲሞም ንናይ መዓልታዊ ወፃኢታቶም ንመዘናጊዕኦም መጥፊኦም እታ ዝተረፈት እንተሃልያ ክቁጥቡን ክዓቁሩን እዮም ዝፍትኑ ግን መብዛሕትኡ ግዜ ዋላ ሓንቲ ነገር ኣይተርፎምን እዩ እቲ ሓቀኛ ናይ ቁጠባ ሕጊ ግን ከምዚ እዩ ዝብለና ዝኾነ ኣታዊ ናይ ስራሕ ወይ ደሞዝ ይኹን ናይ ንግዲ መክሰብ ምስ እትረክብ ቀዲምካ 10 ወይ 20 ሚእታዊ ናይ ተኣታውካ ፈሊኻ ክተቐምጦ ወይ ድማ ክትዓቁሮ ኣለካ እዚ ልማድ እዚ ንመጻኢኻ ዝኸውን ናይ ሓደጋ ግዜ ዋልታ ክሰርሐልካ ከሎ ኣብ ውሽጥኻ ድማ ዘይናወፅ ናይ ቁጠባዊ ምርግጋእ ስምዒት እዩ ዝፈጥረልካ መበል 24 ልማድ ድማ ሰዓት ምኽባር ወይ ፓንክቹዋሊቲ እዩ ሰዓት ምኽባር ማለት ቆፀራኻ ምኽባር ጥራሕ ዘይኮነስ ንነብስኻን ንሰባትን ዘለካ ዓብዪ ክብሪ እዩ ዘርኢ ኣብ ዝኾነ ናይ ስራሕ ቆፀራ ወይ ምስ ፈተውትኻ ዘለካ ቆፀራ ክኾን ይኽእል ወይ ድማ ናይ ትምህርቲ ክፍለ ግዜ ክኸውን ይኽእል ኩሉ ግዜ ቅድሚ ቆፀራኻ ካብ 5 ክሳብ 10 ደቂቃ ቀዲምካ ክትርከብ ኣለካ ምክንያቱ ዶንጌኻ ክትመፅእ ከለካ ነቲ ሰብ ግዜኻ ካብ ግዜ ንታሕቲ እዩ ዝብል መልእኽቲ ኢኻ ተመሓላልፈሉ ዘለካ ብተወሳኺ ድማ ዶንጌኻ ክትመፅእ ከለካ ብውጥረት ኢኻ ትጅምር ሰዓት ዘኽብር ሰብ ኣብ ኩሉ ቦታ እሙንን ቃሉ ዘየዓፅፍን ጌርካ እዩ ዝውሰድ ስለዚ ነዚ ልማድ እዚ ናይ መንነትካ መግለፂ ጌርካ ክትሕዞ ኣለካ መበል 25 ልማድ ድማ ሓፂር ፀብፃብ ናይ ወፃኢታትካ መሓዝ እዩ ብዙሕ ግዜ ሰባት ገንዘበይ ናበይ ከም ዝኸደ ይፈልጦን እዩ ክብሉ ምስማዕ ልሙድ እዩ እዚ ማለት ቀልጢፉ እዩ ዝጠፍእ ክብሉ ኢኻ ትሰምዖ እቲ ፀገም ናይቲ ገንዘብ ዘይኮነስ ናይቲ ዘይመርመርናዮ ልቢልና ዘይመዝገብናዮን ኣናእሽቱ ወፃኢታትና እዩ ካብ ሎሚ ጀሚርካ ነዚ ሓዱሽ ልማድ ብምልማድ እተውፅኦም መዓልታዊ ወፃኢታት ኣብ ስልክኻ ወይ
ኣብ ንእሽቶ ወረቐት ጽሓፎ እሞ ምሸት ጸብጻቡ ክትርኢ ከለኻ እቲ ንዘይረብሑ ነገራት ወይ ኣብ ደገ ንምብላዕ ወይ ግዝያዊ ንምዝንጋዕ እተውፅኦም ገንዘብ ብዙሕ ከም ዝኾነ ክበርህልካ እዩ። ወጻእታትካ ክትፈልጥ ከለኻ ጥራሕ ኢኻ ኣብ ልዕል ገንዘብካ ሙሉእ ቁፅፅር ክህልወካ ዝኽእል። መበል 26 ልማድ ድማ መዓልታዊ ስፖርት ምስራሕ ወይ ዴይሊ ኤክሰርሳይዝ እዩ። ስፖርት ምስራሕ ክንብል ከለና ግዴታ ናብ ጂም ከይድና ክብደት ምልዓል ማለት ኣይኮነን። ዋላ ን20 ደቂቃ ጥራሕ ይኹን ብቁልጡፍ ወክ ምግባር ወይ ምጓዓዝ ሙጋይ ክኸውን ይኽእል ወይ ኣብ ውሽጢ ገዛና ኮይና እውን ንእሽተይ ኣካላዊ ምንቅስቃስ ምግባር እኹል እዩ። ምንቅስቃስ ንኣካላትና ጥራሕ ዘይኮነስ ንእሙሮና እውን ይሃንጾ እዩ። ክትንቀሳቀስ ከለኻ ሓንጎልካ ኢንዶርፊን ዝበሃል ናይ ሓጎስን ተስፋን ሆርሞን የመንጭ እዩ። እዚ ድማ ነቲ ውዕልኻ ብሙሉእ ድፍኢትን ብሩህ ስምዒትን ክትሕልፎ እዩ ዝሕግዘካ። ኣካላትና ንምንቅስቃስ እዩ ተፈጢሩ። ኮፍ ምባል ክትበዝሕ ከለኻ ጉልበትካ ይውዳእን ይደኽመካን እዩ። ክትንቀሳቀስ ከለኻ ግን ተወሳኺ ሓይሊ ኢኻ ትረክብ። መበል 27 ልማድ ድማ መዓልታዊ ምንባብ ወይ ድማ ሪዲንግ ዴይሊ እዩ። መጽሓፍ ማለት ሓደ ሰብ ንዓመታት ዝደኸመሉ ዝተሰናኸለሉን ዝተምሃረሉን ናይ ህይወት ተመክሮ እዩ። መጽሓፍ ብንእሽተይ ሰዓታት ከተንብቦ ትኽእል ናይ ፍልጠት ማእኸል እዩ። ስለዝኾነ መዓልታዊ ምንባብ ልማድ ክትገብሮ ኣለካ። መዓልታዊ ተንብብ እንተኾንካ ሓንጎልካ ኩሉ ግዜ ሓደ ስጉምቲ ንቅድሚት ይስጉም። ኣብ መዓልቲ ንብዙሕ ሰዓታት ከተንብብ ግዴታ ኣይኮነን። ወላ 10 ገጽ ጥራሕ ይኹን መዓልታዊ ሓድሽ ፍልጠት ካብ መጽሓፍቲ ክትቀስም ኣለካ። ኣብ መዓልቲ 10 ገጽ ምንባብ ማለት ኣብ ዓመት 3650 ገጻት ወይ ድማ 15 ዓበይቲ መጽሓፍቲ ኣንቢብካ ትውድእ ኣለካ ማለት እዩ። እዚ ፍልጠት እዚ ድማ ኣብ ኣዘራርባኻን ኣብ ውሳነኻን ኣረኣእያኻን ኣተሓሳስባኻን እዚ ፍልጠት እዚ ድማ ኣብ ኣዘራርባኻን ኣብ ውሳነታትኻን ኣብ ኣረኣእያኻን ዓቢ ለውጢ ንኽተምጽእ ክሕግዘካ እዩ። መበል 28 ልማድ ድማ ዲጂታላዊ ጾም ወይ ዲጂታል ዲቶክስ እዩ። ቴሌፎን፣ ማሕበራዊ መራኸቢታት፣ ኢንተርኔት ንህይወትና ዝሕግዙ ዋላ እኳ እንተኾኑ ንእምሮና ግን ባሮት ገይሮም እዮም ዘለዉ። መዓልታዊ ንሰዓታት ብዘይ ዕላማ ስክሮል ክንገብር ከለና ሓንጎልና ብናይ ሰባት ህይወት እናቐነን እናተጨናነቐን ይዝውዕል። ስለዚ ኣብ ሰሙን ሓደ መዓልቲ ወይ ፍርቂ መዓልቲ ካብ ማሕበራዊ መራኸቢታት ሙሉእ ብሙሉእ ክትርሕቕ ኣለካ። ስልክኻ ቀሚጥኻ ምስ ስድራ ቤትካ ግዜ ሕልፍ ወይ መጽሓፍ አንብብ ወይ ድማ ተንቀሳቐስ። እዚ ዲጂታላዊ ጾም እዚ ንሓንጎልካ ካብቲ ናይ ሓበሬታ ማዕበል ኣውፅኡ ሓዱሽ ነገር ናይ ምሕሳብን ናይ ምምሃዝን ዓቕሚ ከም ዝረክብ እዩ ዝገብሮ። መበል 29 ልማድ ድማ ምሃብ ወይ ጊቪንግ ወይ ቻሪቲ ንብሎ እዩ። ሓቀኛ ሓጎስን ዕግበትን ዝመጽእ ካብቲ ነጥሮዮ ሃብቲ ዘይኮነስ ካብቲ ንሰባት እነበርክቶ ስናይ ተግባር እዩ። ንሰባት ንምሕጋዝ ብጣዕሚ ሃብታም ክትኾን ኣለካ ማለት ኣይኮነን። ካብቲ ዘለካ ንእሽቶ ነገራት እውን እንተኾነ ንዝተጸገሙ ኣሕዋት፣ ንዝተሸገሩ ሰባት ምሕጋዝ ልማድካ ክትገብሮ ኣለካ። ሎሚ ዋላ ንሓደ ዝጠመየ ሰብ ምግቢ ምዕዳግ ወይ ሓንቲ ናይ ሓገዝ ቃል ምልጋስ እውን እኹል እዩ። ምሃብ ንውሽጥኻ ካብ ናይ ስስዕን ናይ ስግኣትን ስምዒት የውፀካ እሞ ኣብ ክንድኡ ናይ በረከትን ናይ እኹልነትን ስምዒት ከም ዘለወካ እዩ ዝገብር። ክትህብ ከለኻ ዓለም እውን ብተመሳሳሊ ጽቡቕ ነገር ብተዘዋዋሪ ክትምልሰልካ እያ። እታ ናይ መወዳእታን መበል 30 ልማድ ድማ ሰሙናዊ ነብስኻ ምፍታሽ ወይ ድማ ዊክሊ ሪቪው እዩ። እዚ ልማድ እዚ ነዞም ኩሎም ዝረኣናዮም ልማዳት ኣጠቓሊሉ ሒዙ ዘነቓቕሕን ቁልፍን እዩ። መብዛሕትኡ ግዜ ብዘይ ጸብጻቢና ሳልስትን ሰሙናትን እንሕልፎ። ካብ ሎሚ ጀሚርካ ግን ኣብ መወዳእታ ሰሙን ማለት ሰንበት ምሸት ን30 ደቂቕ ጥራሕ በይንካ ኮፍ በል እሞ ሓፂር ናይ ነብስኻ ግምጋም ግበር። እዚ ሰሙን እዚ ከመይ ሓሊፉ? ኣብ መደባተይ ተዓዊተ ዶ? ኣበይ ዝተሰናኸልኩ? ንዝቕጽል ሰሙን እንታይ ከመሓይሸለኒ ኢልካ ጸሓፎ። ነፍስኻ ክትፍትሽ ከለኻ ካብ ጌጋታትካ ትመሃርን ንቅድሚት ዘለካ ጉዕዞ ድማ ብንጹር ትመርሕን። ከይተገምገመ ዝሓልፍ ህይወት ግን ለውጢ የምጽእኒ እሞ ንነብስኻ ምፍታሽ ልማድካ ክትገብሮ ኣለካ። ኣብዚ ክትፈልጦ ዝግበአካ ነገር ግን እዞም 30 ልማዳት ኩሎም ብሓንሳብ ክትጅምሮም እንተፈቲንካ ክትሰላቸው ኢኻ። ስለዝኾነ ካብዞም 30 ልማዳት ንዓኻ ኣብዚ ሕጂ እዋን ኣዝዮም ዘድልዩኻ ወይ ድማ ዝያዳ የድልዩኒ እዮም እትብሎም 2 ወይ 3 ልማዳት ጥራሕ ፈሊኻ ሎሚ ጀምሮም። እዞም ዝመረጽካዮም 2 ወይ 3 ልማዳት ድማ ኣብ ኮመንት ጻሓፈለይ። ብድሕሪኡ ንሳቶም ተግቢርካ ሱር ምስ ሰደዱ ካልኦት ተወሰኽቲ ልማዳት ክትውስኽ ኣዝዩ ክኣለካ እዩ። ህይወትካ ናይዞም መዓልታዊ ትወስዶም ንኣሽቱ ውሳነታት ውፅኢት እያ እሞ ሎሚ እቶም ዝነበሩካ ሕማቃት ልማዳት ብዞም ጽቡቓት ልማዳት እዚኦም ተካ እዮም። ናይ ሎማዓንቲ ቪድዮ ዝመስል ነይሩ። ካልእ ንህይወትካ ትቕይር ብልስቲ ቪድዮ ንምርኣይ ነታብ ስክሪን ትሪኣ ዘለካ ቪድዮ ንኸ እያ። ኣብታ ትቕጽል ቪድዮ ክንራኸብ ኢና። እዚ ናናት ዩቲዩብ እዩ።